መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ዝሓለፈ ቀዳም 7 ለካቲት 2026 ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ናብ ኤርትራ ናይ ስራሕ መዘንኡ ዑስማን ሳልሕ ሓንቲ ቅልዕቲ ደብዳቤ ሰዲዱ ነይሩ። እንሆ ኸኣ ሎሚ 9 ለካቲት ብወገን ኤርትራ ሓደ መልሲ ተላኢኹ ኣሎ። እቲ ደብዳቤ ናብ ሚኒስትር ወጻኢ ጉዳያት ኤርትራ ናብ ሚኒስተር ዑስማን ሳልሕ እዩ ተላኢኹ። ዝተዋህበ መልሲ ግን ብመንገዲ ሚኒስተር ዜና የማነ ገብረ መስቀል ቻርሊ እዩ። እቲ ንኢትዮጵያ ዝተዋህበ መልሲ ኣዝዩ ኣዝዩ ብሓጺር ቃላት ዝተጠቓለለ እዩ። ኤርትራ ሰራዊታ ካብ መሬት ኢትዮጵያ ክትስሕብን ንልዝብ ድልውቲ ክትከውንን ብኢትዮጵያ ንዝቐረበላ ጻውዒት ብቓንኡን ትሕዝትኡን ዘስደምም ደብዳቤ ብምባል ሕጂ እውን ኣብ መኣዲ ኢትዮጵያ ከም ዘይትዕደም ገሊጻ። የማነ ነቲ ካብ ኢትዮጵያ ዝመጸ ብጥሕሰት ልኡላዊ ግዝኣት ኢትዮጵያን ምድጋፍ ዕጡቓት ሓይልታትን ዝኸስስ መግለጺ ናይ ሓሶት ጠቐነ ኢሉ ብምግላጽ ንጥጁዕ ዕላማ ዝተፈብረኸ ብቓንኡን ትሕዝትኡን ዘስደምም ኢልዎ። ሚኒስትሪ ጉዳያት ወጻኢ ኢትዮጵያ ኣብቲ ዝጸሓፎ ደብዳቤ ኣብ ዝሓለፈ ሒደት መዓልታት ኣብ ዶብ ክልቲኤን ሃገራት ዝተዓዘብናዮ ምዕባለታት መንግስቲ ኤርትራ ዝያዳ ኣዕናዊ መገዲ ከም ዝመረጸ ዘመልክት እዩ ኢሉ። እዚ ወተሃደራት ኤርትራ ብሰሜናዊ ምብራቕ ዶብ ኢትዮጵያ ናብ መሬት ኢትዮጵያ ብምእታው ምስ ዕጡቓት ጉጅለታት ኣብ ሰሜናዊ ምዕራብ ዶብ እታ ሃገር ዘካይድዎ ዘለዉ ሓባራዊ ወተሃደራዊ ስርሒታት ምጥሓስ ሕጊ ጥራሕ ዘይኮነስ ፍጹም ወራር እውን እዩ ክብል ኮኒኑ። ኣተሓሒዙ ድማ መንግስቲ ኤርትራ ነዚ ዘይቅቡል ኩነታት ንኸኽትም ሰራዊቱ ብቕልጡፍ ካብ መሬት ኢትዮጵያ ከውጽእን ምስቶም ጉጅለታት ዝገብሮ ምትሕብባር ከቋርጽን ንጽውዕ ኢሉ። ክልቲኤን ሃገራት ንፍርቂ ዘመን ኣብ ኩነታት ግጭትን ወጥርን ከም ዝጸንሓ ዝገለጸ እቲ ደብዳቤ፣ እዚ ዕንክሊል ግጭት ብዘተን ዲፕሎማስያዊ ጻዕርን ክፍታሕ ከም ዝከኣል ብምምልካት፣ ኤርትራ ኣውንታዊ ምላሽ እንተሂባ መንግስቲ ኢትዮጵያ ፍልልያቱ ብሰላማዊ ልዝብ ክፈትሕ ድሉው ምዃኑ ይገልጽ። ቅድሚ ሕጂ ክቐርበሉ ንዝጸንሐ ተመሳሰልቲ ክስታት ኣመልኪቱ እውን መንግስቲ ኤርትራ ምጽሕታር ኲናት እዩ ብምባል ኢትዮጵያ ክትውልዖ ንዝደለየት ኲናት መመኽነይታ እተቕርቦ ዘላ ክስታት እዩ ብምባል ክነጽጎ ጸኒሑ እዩ። ግብረ መልሲ ኤርትራ ከምዚ ክኸውን ከም ዝኽእል ኣብ ናይ ትማሊ መደብና ገሊጽናዮ ነይርና። መግለጺታት ኢትዮጵያ መወዳእታ የብሎምን። ወግሐ ጸብሐ ሓድሽ መግለጺ ይወጽእ። በዚ ኩሉ ተዓዛቢ ረብሪቡ። መንግስቲ ኢትዮጵያ ብድሕሪ እዚ ተስፋ ዘቖርጽ እሞ ኸኣ ኣዝዩ ሓጺር ንዕቀት ዝንጸባረቖ ግብረ መልሲ ስርዓት ህግደፍ እንታይ ክገብር ይኽእል? ቁሩብ ጸኒሑ ካልእ መግለጺ ድዩ ከውጽእ ዋላስ ዝወስዶ ስጉምቲ ኣለዎ ኣይፍለጥን። ሰራዊት ኤርትራ ካብ መሬት ኢትዮጵያ ይውጽኡ ዝብል ሕቶ ብተደጋጋሚ ክሕተት ከም ዝጸንሐ ኢትዮጵያ ትገልጽ ኣላ። እዚ ከምዚ ዝበለ ሕቶ ይቐርብ ከም ዝነበረ ግን ንህዝቢ ሓድሽ እዩ። ቅድሚ ሕጂ መንግስቲ ኢትዮጵያ ማለት ኣብ እዋን ኲናት ትግራይ ዓለም ብምልእታ ሰራዊት ኤርትራ ካብ ኢትዮጵያ ይውጽኡ ክትብል እንከላ፣ እዚ ሕጂ ዘሎ መንግስቲ ኢትዮጵያ ሓሶት፣ ሰራዊት ኤርትራ ኣብ ዶባቶም እዮም ዘለዉ እናበለ እዩ ኣሉ ዝብል ነይሩ። ነቶም ኣብቲ እዋን ሰራዊት ኤርትራ ካብ መሬትና ይውጻእ ዝብሉ ዝነበሩ ገለ ላዕለዎት መኮንናት ብልጽግና ኸኣ ይኣስሮምን ካብ ስልጣን የባርሮምን ነይሩ። ሰራዊት ኤርትራ ብድሌት መንግስቲ ኢትዮጵያ ኣብ እዋን ኲናት ትግራይ ኣብ ጎኒ ሰራዊት ኣብይ ኮይኖም ተዋጊኦም እዮም። ሎሚ ግን ኣብይ ኣነ ሓላይ ህዝበይ እየ፣ ብፍላይ ህዝቢ ትግራይ ክቕተለኒ ኣይደልን እየ፣ ምስ መንግስቲ ኤርትራ ዘባእሰኒ ነገር እውን እዚ እዩ፣ ስለዚ ኣነ ንጹህ እየ ይብል ኣሎ። እምበኣር ኣብዚ እዋን ስርዓት ህግደፍ ንምንቅስቓስ ጽምዶ ፈጢረ ንዓኻ ንምጥፋእ ምስ ኣብቲ ከባቢ ዘለዉ ዕጡቓት ሓይልታት ተሓባቢረ ይሰርሕ ኣለኹ። እወ ኣብ መሬት ኢትዮጵያ ኮይነ ንወያነን ንፋኖን ይሕግዝ ኣለኹ ኢሉ ክእመነሉ ኣይክእልን እዩ። ኣብይ ግን ንሱ ክገብሮ እንከሎ ሓላል፣ ካልኦት ክገብርዎ ሓራም እዩ ብምባል ብዛዕባ እዚ ጉዳይ ኣመና ዝተሻቐለ ይመስል። ገለ ተንተንቲ ፖለቲካ እታ ደብዳቤ ብቋንቋ እንግሊዝ ምዃናን ብመንገዲ ማሕበራዊ መራኸቢታት ክትብተን ምድላያን ቅድሚ ኲናት ደላይ ሰላም ከም ዝኾነን ኩሉ ዲፕሎማስያዊ መስመራት ተጠቒሙ ከም ዘይሰለጦን ንምርኣይ ትመስል ይብሉ። ወጥሪ ሃገራት ኤርትራን ኢትዮጵያን ካብ ዝኾነ እዋን ንላዕሊ ኣብ ዝለዓለ ጥርዙ በጺሑ ይርከብ። ኣብይ ኣሕመድ ኣብዛ ናይ ሰራዊት ኤርትራ ጉዳይ ብመሳርሕቱን ሚኒስተሩን ነበር ገዱ ኣንዳርጋቸው እውን ሓደጋ ወዲቕዎ እዩ። ኣብይ ኣብ እዋን ኲናት ትግራይ ናብ ኤርትራ ዝሰዶም ዝነበረ መልእኽትታት ናይ ምስጋና እምበር ናይ ጥርዓን ኣይነበሩን። ስለዚ ምሳና ኮይንኩም ብሓደ ምቅላስኩም ነመስግነኩም፣ ንስኹም እንተዘይትሕግዙና እንታይ ምወሓጠና ዝበለ ኣብይ ባዕሉ እዩ ነይሩ። መን ይፈልጥ ኣብይ ኣብ ባይቶ ሃገሩ ብወግዒ ንህላውነት ሰራዊት ኤርትራ ኣብ ትግራይ እንተዘይእመንን ንኤርትራ እንተዘየመስግንን ስርዓት ህግደፍ ክሳብ ሎሚ ኣይኣተኾን እናበለ ኣሉ ምባሉ ምቐጸለ ይኸውን። ከምቲ ኣብይ ኣሕመድ ዝበሎ ርክብ ኤርትራን ኢትዮጵያን ብጉዳይ ግፍዕታት ሰራዊት ኤርትራ ኣብ ትግራይ ኣይኮነን ክሕርፍፍ ጀሚሩ። ጠንቂ ናይዚ ኩሉ ውዕል ሰላም ፕሪቶርያ እያ። ነዚኣ ኢሳያስ እውን ገሊጽዋ እዩ። በቲ ውዕል ከም ዝተኾለፈ፣ ዕላምኡ ከም ዘይሃረመ እዩ ዝገልጽ። ኣብይ ግን ኣብ ድሮ ምዝዛም ኲናት ውዕል ሰላም ፈሪሙ ንኢሳያስ ጉድ ገይርዎ። በዚ ዘይተሓጎሰ ኢሳያስ ከኣ ካብ ኢትዮጵያ ኢዱ ክስሕብ ጀሚሩ። ናብ ኢትዮጵያ ዘካይዶም ዝነበረ ምብጻሓት ደው ኣቢሉ። ኣብይ እውን ናብ ኤርትራ ምጋሽ ኣቋሪጹ። ርክቦም ንንውሕ ዝበለ እዋን ብምዝሕታል ብሓደ ከም ዘለዉ እናምሰሉ ንህዝቢ ድራማ ይሰርሕሉ ነይሮም። ኣብይ ግን ከም ኢሳያስ ስቕ ምባል ስለ ዘይክእላ ውዕል ሰላም ፕሪቶርያ ምስ ተፈረመ ኣብ ዓመቱ ጉዳይ ባሕሪ ሒዙ መጺኡ። ህዝቢ ደንጺዎ። እቲ ትም ሕትም ኢሉ ዝጸንሐ ኢሳያስ ከኣ ብውሽጢ ንሳ ከም ትመጽእ ፈሊጡ ምስ ወያነን ፋኖን ዘለዎ ዝምድና ከደልድል ጸኒሑ። ሎሚ ንኣብይ ንበይኑ ኣትሪፉ ካልኦት ሓይልታት ኣብ ጎኑ ኣሰሊፉ እስከ ትቐርበኒ ይብሎ ኣሎ። ነቲ ብኢትዮጵያ ዝወጽእ መግለጺታት ከኣ ሓጺር ሓጺር መልሲ እናሃበ ኣብ ናትካ መደብ ኣይኣትውን ይብሎ ኣሎ። እዚ ማለት ግን ኣብይ ንኹሉ ነገር ገዲፉ ነቲ ጉዳይ ክዓጽዎ እዩ ማለት ኣይኮነን። ኣብይ ኣብ ጉዳይ ባሕሪ ሓደ ካልእ ርድኢት እዩ ሒዙ ዘሎ። ነቲ ጉዳይ ክሳብ መወዳእታ ክኸዶ ይኽእል እዩ። ስለዚ እቲ ሓደጋ ሕጂ እውን ዓቢ እዩ ዘሎ። ኤርትራ ኣብቲ ንስኻ ኣንቂልካዮ ዘለኻ ናይ ባሕሪ ሕቶ ኣይዘራረብን እየ ኢላ ኣንቂጻ እያ። ኣብይ ኸኣ የለን ግድን ክንዘራረበሉ ኣለና በሃላይ እዩ። እዚ ናይ ሓሳብ ፍልልይ እዚ እንታይ ክወልድ እዩ ቀስ ኢልና ክንሪኦ ኢና። ንኣብይ ግን እታ ቅድሚ ሕጂ ንሱ ዝጥቀመላ ናይ ኲናት ስልቲ እያ ተገልቢጣ መጺኣቶ ዘላ። ከምታ ንሱ ምስ ኢሳያስ ኮይኑ ንወያነ ንምጥፋእ ዝተጓየያ፣ ሎሚ ኸኣ ንሳቶም ብግዲኦም ንኢሳያስ ሒዞም ናብኡ ገጾም ዜሮም ኣለዉ። ምስኪን ነትን ነትን ክሕግዝ ኣብ መሬት ኢትዮጵያ ዝመውት ዘሎ ኤርትራዊ የሕዝነካ። መስዋእቲ እኳ ብወግዒ ኣይተነግረሉን እምበር ንፖለቲከኛታትሲ ከም ጸወታ ዳማ እዩ። ከምኡ ስለ ዝኾነ እዮም ከኣ ጌም ኦቨር ዝብል ቃል ዝጥቀሙ። ክቡራት ተኸታተልቲ መስትያት ቤትና፣ ንሎሚ 9 ለካቲት 2026 ዘዳለናዮ ትሕዝቶ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።